ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎማዓንቲ እውን ክልተ ርእስቲ ሒዘልኩም ቀሪበ ኣለኹ። ኣብ ናይ ሎማዓንቲ ርእስትና እቲ ቀዳማይ ኣብ ዝሓለፈ ሰሙን ዝሃብናዮ ሓበሬታ ንገለገለ ተዓዘብቲ ዘልዓለሎም ሕቶ ስለ ዘሎ ንዕኡ ከነብርሆ እቲ ቀዳማይ ኣገዳሲ ኮይኑ ንረኽቦ። እቲ ካልኣይ ብዛዕባ ኣብዚ ሰሙን እዚ ኣዝዩ ኣገዳሲ ኮይኑ ዘሎ እሞ ከዓ ብዙሕ ከዛርብ ዝቐነየ ናይ ትሕቲ ዕድመ መንእሰያት ነብሰ ቅትለት ብብዝሒ ምርኣይን እዚ ናይ ስነ ኣእምራዊ ናይ ጥዕና ጸገም ግቡእ ሓገዝ ኣብ ግቡእ ግዜ ዘይምርካቦም ዝምልከት ሜድያ ክዛረበሉ ዝቐነየን ብፍላይ ከዓ ኣዶሄድን ኣውቲዝምን ናይ ጥዕና ጸገም ዘለዎም ቆልዑት ወለዶም ዝጸርዎ ዘለዉ ሓላፍነት ካብ ግቡእ ንላዕሊ ምዃኑን ነዚ ዝምልከት ከዓ ኡፕድራግ ግራንስክኒንግ ዝበሃል ናይዚ ዓዲ ናይ ጋዜጠኛ ፋሕቲሩ ሓቅታት ረኺቡ ንዝምልከቶም ኣካላት ዝከታተል ፕሮግራም ኣሎ። ኡፕድራግ ግራንስክኒንግ ኣብ ትማሊ ዘውፅኦ ሓበሬታ ኣዝዩ ኣገዳሲ ንኩሎም ወለዲ ንልዕሊ 4,000 ወይ 5,000 ወለዲ ሓቲቶም ዘምፅዎ ንዕኡ ዝምልከት ከዓ እግረ መንገድና ሓበሬታ ክንህብ ኢና። ኣብ ድሕሪ እቲ ሓበሬታ ከዓ እቲ ሊንክ ናይቲ ፕሮግራም ክንገብረልኩም ኢና። ኣብኡ ኣትዩ ሰብ ክሰምዖን ማዕረ ክንደይ ወለዲ ተሸጊሮም ከም ዘለዉ ከዓ ነዚ ዝምልከት ካልኣይ ኣርእስቲ ክህልወና እዩ። ኣብ መጨረሻ ከዓ ሓደ ክልተ ካብ ህዝቢ ዝመፁ ሕቶታት ክንምልስ ኢና። ኣብቲ ቀዳማይ ኣርእስትና ኣብ ዝሓለፈ ሰሙን ዝበልናዮ እሞ ኣብዚ ሃገር ብቐረባ ኣብቲ ናይ ሚግሬሽን ጉዳይ እንታይ ይኽወን ኣሎ፣ እንታይ ይኸይድ ኣሎ ተኸታቲልና ከም ሜድያ ነቕርበሉ ዓውዲ ኮይኑ እዚ ብዙሕ ኣገዳሲ ዝኾነ ጠቓሚ ዝበሃል ሓበሬታ ነቕርበሉ ሚንስ እዩ። ገለ ኣሕዋት ምናልባት ነቲ ንህቦ ርእይቶ ክእርሙ እንተደልዮም ብግቡእ ኣገባብ መእረምታ ክህሉ፣ እቲ ዘምፅዎ ዘለዉ ሓበሬታ ከዓ ናይ ቀደም ኣብ ግዜኦም ዝኾነ ነዚ ሕጂ ዘሎ እዋናዊ ነገር ዘይጠቅም ኮይኑ ኪንኡ ኸይድካ ግን ሓውሲ ጸርፊ ዝዓይነቱ ኮመንት ክወሃብ ነቲ ነቕርቦ ዘለና ሓበሬታ ክጥቀመሉ ዝኽእል ሰብ ስለ ዝበዝሕ ነቲ ክጥቀም ዝግባእ ምኽልካልን ጥርጣሪ ምፍጣርን ስለ ዝኸውን እቲ ብኡ ንብሎ ከም ሜድያ ሓላፍነት ወሲድና ነቲ ምንጪ ጠቒስና ንዕኡ ዝኸውን መርትዖ ብኢድና ሒዝና እሞ ካብ ምንጪ ናይ ሓበሬታ ዌብሳይት ናይ ሚግሬሽንን ካልእን እንዳምጻእና ወይ ከዓ ካብ ጉዳያት ዝተወሰኑ እንዳምጻእና ነቕርቦ ስለ ዝኾንና ተኸታተልቲ ኣብዚ ጥርጣሪ ከይህልዎም ዝኾነ ይኹን መብርሂ ዝድለ እንተኾይኑ ከዓ ከምዚ ሕጂ ንገብሮ ዘለና መፂእና መብርሂ ክንበሉ ምዃንናን ግን እቲ ዘለዓልናዮ ጉዳይ ኣዝዩ ኣሰካፊ ምዃኑ በብውልቂ ብገገዝኡ ሰብ ይበፅሖ ኣሎ። ይድወለና ከዓ ኣሎ ክሕገዙ ኣብቲ ትካል ደው ኢሎም ናባና መፁ ሕገዙ ከዓ ኣለዉ እዮም። በቲ ናይ ከምኡ ናይ ምምኻር ኣገልግሎት ማለት እዩ። እንታይ እዩ እዚ ኣብኡ ብብዝሒ ዝመፀ እሞ ግን ፍታሕ ዘድልዮ ኣብ ቅድሜና ዕብይ ዝበለ ፀገም የጋጥም ኣሎ። እሱ ከዓ እንታይ እዩ? በድል ኣይትበድል ኣባል ናይ ሳዋ እንተነርካ ጥራሕ ኣባል ናይ ሳዋ እንተነርካ ዓላማይ ካልእ ካልእ ኣባል ናይ ሳዋ እንተነርካ ኣብ ሳዋ ውሽጢ ብዙሕ በደላት ስለ ዝተኻየደ እስኻ ዜግነት ንኸይትወስድ ሓድሽ ናይ መንግስቲ መምርሒ ዝተዋህበ ስለ ዝነበረ መዓስ 2004 እዮም ገለ ኢሎም እዮም ዝጠቕስዎ ዝተዋህበ ስለ ዘሎ ብኡ መሰረት ኣብ ሓደ ከምኡ ግፍዒ ዘካይድ ዝነበረ ትካል ብኡ ስለ ዝኣተኻ ኣብኡ ኣካሉ ኮንካ ስለ ዝሓለፍካ ጥራሕ ዘኸልክል ነገር ይመፅእ ኣሎ። ነዚ ጭብጢ ቆሪፅና ክንሰደልኩም ኢና ስእሊ። እቲ ተቆሪፁ ዘሎ ሽም ናይ ሰብ ፋይል ቁፅሪ ገለ ብዚ ክትገልፅ ስለ ዘይተደልየ ንዕኡ ደምሲስካ ስለ ክቐርብ ዘለዎ ብኡ መዳይ ንዕኡ ልጊስና እቲ ትሕዝቶ ናይቲ ውሳኔ ጥራሕ ክትርእይዎ ክንሰደልኩም ኢና። ኣብኡ እንታይ እዩ ዝብል? ኣባል ሳዋ ምንባርካ ኣብቲ ጉዳይ ዓላማይ ስለ ዝነበረ እዩ። ግን እንታይ ይብል? በድል ኣይትበድል ኣካል ናይቲ ትካል ምዃንካ ጥራሕ። እዚ ካብ ዜግነት ከኸልክል እንተጀሚሩ ሕሰብዎ። ብሳዋ ዝነበረ ሰብ ኣብ ዝተፈላለየ ወላ ኣብቲ ቤት ትምህርትታት ዝሰርሕ ነይረ ተልካ ገለ ነዚ ከመይ እዮም ክግምግምዎ? ስለዚ እዚ ሱቕ ኢልካ ዝሕለፍ ኣይኮነን። በብውልቂ ተተገዲፉ ወል ሰብ ክሽገር እዩ ንኽፈትሖ ንዕኡ። ግን ሕክብ ኢልካ ወከልቲ ጌርካ እንታይ ማለት እዩ? ኣብ ኤርትራ እዚ ሃገራዊ ኣገልግሎት ግዱድ እዩ። ዝኾነ ይኹን ወዲ ተባዕታይ ካብ 18 ስጋዕ 55፣ ጓል ኣንስተይቲ ካብ 18 ስጋዕ 45 ሳዋ ከም ትኣቱ ኣብ ናቶም ሓበሬታ ሊፎስ ዝበሃል ኣሎ፣ ላንድ ኢንፎርሜሽን፣ ኣብኡ እውን ኣሎ መወከሲ ብዙሕ። እዚ እንተኾይኑ እቲ ሓቂ ኣብ ሳዋ ኣቲኻ ብኡ ሓሊፍካ ኣብኡ እንዳፎርኖ ብሳዋ ትሰርሕ ዘይነበርካስ ኣባል ሳዋ ነርካ ተባሂልካ ዲኻ? እዚ ውሳኔ እዚ ቁኑዕ ኣይኮነን። በቲ ውልቃዊ ናይ ሰባት ጉዳይ ተመሊሱሎም ኣሎ። እንታይ ክብሉ እዮም? ናብ ቤት ፍርዲ ክሓልፍ እዩ። እዚ ነሪአኩም ዘለና ናይ ዜግነት ዝሓተተ ሰብ ዜግነት ኣይንበካን ኢና፣ ምክንያቱ ኣብ ሳዋ በድል ኣይትበድል ኣባል ሳዋ ኮንካ ስለ ዝኸድካ፣ እቲ ትካል ካብኡ ግህሰት ሰብኣዊ መሰል ከም ዘካየደ መረዳእታ ስለ ዘለና ዜግነት ንኸይትሓትት ተኣጊድካ ኣለኻ ንዝተወሰነ ዓመታት ኢሎም ይፅሕፉ። ሕጂ ኣብኡስ ወረገይ እስካ 25 ዓመት ዝብል ፅሒፎም ነይሮም። እንታይ ማለት እዩ? ንከምዚ ዓይነት ግዳይ ምስ ኮነ እቲ ሰብ እንታይ ክገብር ኣለዎ? እንታይ ክፈልጥ ኣለዎ? ነዚ ውሳኔ እዚ ዝውስን ዘሎ ኣካል ከዓ፣ ዋ፣ እዚ መረዳእታኹም ጌጋ ኣሎ። ተገዲዱ ወታደር ዝኾነ መንእሰይ ኤርትራ፣ ተገዲዱ ሳዋ ዝኣተወ መንእሰይ ኤርትራ ከመይ ጌርኩም ኢኹም ሳዋ ብምእታውን ኣባል ሳዋ ብምንባሩን ካብ ዜግነት ክትክልክልዎ? በደል ዝገበረን ዘይገበረን ዝብል ከ ኣለዉ። ስለዚ እቲ ፅሑፍ ኣብዚ ክንሰዶ ኢና። እዚ ትርጉም ናቱ እዚ ንብሎ ዘለና ኮይኑ ኣብኡ እውን ረኣይዎ እሞ ምናልባት ኣብ ታሕቲ እውን ነቲ ፅሑፍ ቃል ብቃሉ ክትርጎም ወላ እውን ገለ ኣሕዋት ክትርጉሞ ወይ ንሕና ተርጉምና ኣብዚ ከነቕርቦ ክንፍትን ኢና እቲ ትሕዝቶ። እዚ መልሲ እዚ ግን ፋል ፕራክሲስ ዝበሃል ኣሎ። እዚ እንድሕር ደኣ ተሓዊቱ እሞ ተተግቢሩ ናብ ካልኦት ሰባት ከዓ ክትግበር እዩ። ነዚ ንኸይትግበር ከዓ ደው ኣቢልናዮ እንተኸይድና ድሕር ሕጂ ከምኡ ዓይነት ከይቅፅል ክኸይድ እዩ። ከምዚ ዓይነት ምኽሪ ምፂኻ ካብ ዝተወሰነ እቲ ላዕሊ ዘሎ ኣስማት ፋይል ቁፅሪ ገለ መልጋስና ነቲ ሰብ ስፐሲፊካሊ መን ምዃኑ ኣብዚ ክፍለጥ ስለ ዘይብሉ እዩ። እዚ ሓበሬታ እዚ ግን ኣልመንቲ እዩ፣ ካብ ተምፅኦ ትኽእል ኢኻ። ኣብ ሽወደን ሓበሬታ ዝኾነ ፋይል ቁፅሪ ክንድዚ ከም ሜድያ ደሊናዮ ስደዱልና እንተኢልናዮም ክሰዱልና ክእሉ እዮም፣ እቲ ስማት ደምሲሶም። ስለዚ ሓበሬታ ክፉት እዩ። ከምቲ ኩሉ ሻዕ ንብሎ ፐርሰን ኑመር ናይ ሰብሲ ናይ ዝኾነ ሰብ ከተውፅኦ ትኽእል ኢኻ። ኣብቲ ኢንተርነት ኣቲኻ ራትሲት ዝበሃል ኣሎ። ግን ሰብ ፐርሰን ኑመርካ ሃበኒ ክትብሎ፣ ይዓቐብ፣ በቃ ከቢድ ነገር ይመስሎ። ግን ዝኾነ ሰብ ሽሙ ፀሓፍ ራትሲት ኣቲኻ ከተውፅኦ ትኽእል ኢኻ እቲ ፐርሰን ኑመሩ። ስለዚ እቲ ኣገባብ ምፍላጥ እሞኒ እቲ ሓበሬታ ዝወሃብ ዘሎ ኸ፣ ኣሃ፣ ከመይ ደኣ፣ እንታይ ማለት እዩ ደኣ ኢልካ ኸ ዝያዳ መብሪ። ምክንያቱ ፅባሕ ንጎ ግዳይ ኮይኖም ሰባት ምስ መፁ ኸ ከምዚ ዘይመሰለኒ እንተበልካ እንታይ ትርጉሙ? ብኣጋ ግን ጥርንፍ ኢልካ ድዩ ገለ ማሕበራት ድዩ ገለ ተበግሶ ዝወስዱ ሰባት፣ ዋ፣ ከምዚ ዓይነት ገምጋም ትገብሩ ኣለኹም እንታይ ማለት እዩ? እዚ መረዳእታኹም ሲ ቁኑዕ የለን። ምክንያቱ ሳዋ ዘይሓለፈ መንእሰይ የለን። ቅድሚ ሕጂ እዚ ኩሉ ሕቶ ይነበረ፣ ከምዚ ብሉ ይነበሩ። ሕጂ ከምዚ ተጀሚሮም ዝተዋህቦም መምርሒ ኣሎ። እንታይ ማለት እዩ? ምናልባት እቲ ቁፅሪ ዜግነት ዝወስድ ዘሎ ንክቕንስ ወይ እውን ገበን ዝገበሩ ሰባት ንምቕናስ ወይ ገለ ክኸውን ይኽእል እዩ እቲ ዕላማ። ኣብ መንጎ ግን ዝልከም ሰብ ክህሉ እዩ። ነዚታት ንምክልኻል ተባሂሉ ንሕና እቲ ንኽእሎ ብዚ ንሕብር ኣለና። ከም ሜድያ መፂና እንታይ ክግበር ኣለዎ፣ እንታይ ክግበር የብሉን፣ ሰብ ብኸመይ ክሪኦ ኣለዎ ንኽፈልጥ ከዓ ንሕብሮ ኣለና። ግን ኣባል ሳዋ ምንባር ጥራሕ ባዕሉ ካብ ዜግነት ዘኸልክል እንተኮይኑ ኩሎም ኣባላት ሳዋ ዝነበሩ ቅድሚ ሕጂ ዝወሰዱ ኣለዉ። ኣነ ኣባል ሳዋ ነይረ እንድየ ወላ ሓንቲ ይበሉኒ ወሲደ ክብል እዩ። ሕራይ ስጋዕ ሽዑ ይተተግበረን ነይሩ። ትማልስ ዶ ገዛን ስራሕ ንሕተት ነይሩ እዩ ሰብ ስድርኡ ንኸምፅእ ዘይሕተት ነይሩ። 2015 ዋሕዚ ስደተኛ ምስ በዝሐ ሕግታት ተቐይሩ። ኣብዚ ናይ ዜግነት ከዓ ከምኡ ዓይነት ንርኢ ኣለና። ማልያ ዘይብሉ ሕቶ ኣበየናይ ብርጌድ ነርካ፣ መን ኣበየናይ በጠሎኒ፣ ኣበየናይ ኩሉ ብዝርዝር ስጋዕ ሓይሊ ጋንታ ወሪዶም ሓቲቶም መን ነይሩ ሓላፊኻ፣ ኣሃድኹም ኣበይ ነይሩ፣ ኣብ ኩናት ተዋጊእካ ዶ፣ ምሩኻት ሒዝካ ዶ፣ እንታይ ጌርካዮም እቶም ምሩኻት ዝብል ማልያ ዘይብሉ ሕቶታት መፀ። ከምዚ ነበረን ቅድሚ ሕጂ። ስለዚ ብዝነበረ ይኮንካ ትብል እንታይ ኣሎ ሕጂ እዋናዊ ሓበሬታ ርኢኻ ብኡ መሰረት ከዓኒ ሓበሬታኻ ነቲ እዋን ዝበቅዕ ትገብሮ። ብኡ መሰረት ከዓ ነቲ ኣርጊመንት ዝመፅእ ዘሎ ምስ መንግስቲ ከይድካ እቲ ፅቡቅ ነገር ኣብዚ ምዕራብ ዓለም እንታይ እዩ? ነቲ ሒዞሞ ዘለዉ መረዳእታ ጌጋ ምዃኑ ዘእምን ነገር እንተምፂኻ ሰምዑ እዮም። ሰሚዖም ከዓ ቀይርዎ። እወ እቲ ዝነበረና መረዳእታ ጌጋ ነይሩ ክብሉ ክእሉ እዮም። ስለዚ ነቲ ኣገባብ ተኸቲልካ ከይድካ ክትእርሞ ክትክእል ክንዲ ትፅዕር ተመሊስካ ነቲ ሓበሬታ ምፂእና ብምሃብና ኖ ኣነ ወሲደ ቅድሚ ሕጂ ከምዚ ይበሉንን ኣብዚ መፂኹም ሰብ ኣይተፈራርሑ ተኢሉ እዚ ምፍርራሕ እንተኮይኑ ሓበሬታ ምሃብ ዳ እንታይ ማለት እዩ? እሞ ከዓኒ ፋይል ኣምፂና እንዳረኣናዮ እቲ ውሳኔ ናይቲ ወሳኒ ሽም ሰብ ዘለዎ ፌርማ ዘለዎ እንዳረኣና እቲ ላዕሊ ዘሎ ሽም ገለ ከነልግሶ ስለ ግዴታ ዝኾነ ናይቲ ውልቀ ሰብ መንነት ሽም ስለ ክረኣይ ዘይብሉ እዩ። ስለዚ ኣብዚ ሓበሬታ ንህቦ ዘለና ምናልባት እቲ ኣብ ከብዲ ፅጉብ ጥሙይ ገለ ዝበሃል ዓይነት ኮይኑ እቲ ዝረኸበ ረኺቡ ስለ ዘሎ ትርፊ ዘረባ ክዛረብ ይኽእል እዩ። ነቲ ብሕጂ እቲ ዘሎ ዝፅበ ዘሎ ግን እዚ ሓበሬታ እዚ ምስ መፆ እቲ ሕቶ ኣይስንብድን። እንታይ እዮም ድብልዎ ዘለዉ ይፈልጥ። እንታይ ማለት ይኸሱ? ከከምኡ ዝተባሂሎም ተኣኪቦም ከቶም ከምኡ ዝተባህሉ፣ ዋ፣ እዚ ትብልዎ ዘለኹም ዝቕኑዕ ኣይኮነን። ኣብ ሳዋ ዘይኣተወ ኤርትራዊ መንእሰይ የለን። ሳዋ ከዓ ተመዲብካ ባዕሎም ምድቡኻ። ኣብኡ ከዓ እስኻ ባዕልኻ ዕረፍቲ ተኸልኪልካ ተበዲልካ ትኸይድ ዲኻ ደኣ እምበር፣ ከመይ ጌርካ ኢኻ ብዱል ኮለኻ ኣብ ሃገርካ? መፂኦም ዕቑባ ሂቦምኻ ከብቅዑ፣ ተመሊሶም ዜግነት ኣይንበካን ኢና፣ ምክንያቱ እቲ እስኻ ዝሰራሕካሉ ትካል ዝነበርካዮ ኦርጋናይዜሽን በደል ስለ ዝፈፀመ፣ ወላ ተራ ይንበርካ ኣብቲ ዝተፈፀመ በደል ዝብል ኣለዎ። ተንብብዎ እንዲኹም፣ ከምኡ ዝብል ኣለዎ። ስለዚ ከምዚታት ዓይነት ነገር ክመፅእ ከሎ እዋናዊ እቲ ሚድያ ደኣ እሱ እንዲ ስርሑ እሞ፣ ብፍላይ ዜና መፅሄት ሓድሽ እዋናዊ ዘሎ ነገር ኣምፂኻ ንህዝቢ ሓቢርካ ካብቲ ክመፅእ ዝኽእል ነገር እንታይ ክግበር ኣለዎ ንኮ ንነግር ኣለና። ተኣኪቦም እቶም ከምኡ ዝበሃሉ ዘለዉ ነቶም ዝምልከቶም ኣካላት እዚ ውሳኔ እዚ ቁኑዕ ኣይኮነን። ምክንያቱ እዚ ማለት ኤርትራውያን ብሳዋ ሓሊፎም ዝመፁ ኣብ ሳዋ ተመዲቦም ዝሰርሑ ነዞም ሰባት እዚኦም ካብቲ ናይ ዜግነት ምርካብ መሰል ኤክስክሉድ ክኾኑ እዮም። እዚ ከዓ ግቡእ ኣይኮነን። ክንደይ ኣባል ሳዋ ነይሩ፣ ክንደይ ዓላማይ ነይሩ። ትማሊ ብዘይ ፀገም ዜግነት ዝወስድ ዝነበረ ሎሚ ድሒሩ ዝመፀ ሰብ ግን ዝሕግዝ ብልዕሊኡ ተተግቢሩ እምቢ ክብልዎ እንተኮይኖም እንታይ ማለት እዩ? ኣብ ሃገርካ ተበዲልካ፣ ኣብዚ መፂኻ ዕቑባ ሓቲትካ፣ ተመሊስካ ከዓ ኣብቲ በደል ዝተኻየደሉ ትካል ስለ ዝነበርካ ተባሂልካ ክትክልከል ተኾንካ፣ ነዚ ናብቶም ዝምልከቶም ኣካላት ኣብፂሕካ፣ ናይ ዝርርብ ካነላት ከፊትካ፣ ምስኣቶም ነዚ መረዳእታ እዚ ክቕየረሉ ዝኽእል ይህን ምሂን ክትበሃል ግቡእ ምዃኑን፣ ነዚ ባህላ እዚ ክቕይር ዝኽእል ከዓ መረዳእታ ወላ ካብቶም ሊፎስ ኣፍዴሊንግ ዝበሃሉ ኣለዉ፣ ነዚ ዝምልከት ጉዳይ ዝርዩ እሳቶም እውን ከቕርብዎ ይኽእሉ እዮም። ስለዚ እቲ ሓበሬታ ንቦ ዘለና ምናልባት ኣብዚ ታሕቲ እቲ ንብሎ ዘለና ውሳኔ ከነሪአኩም ኢና። ሽም ሰብ የብሉን፣ እቲ ፋይል ተቆሪፁ ክትርእይዎ ኢኹም። እሱ ከዓ ብመደብ ዝገበርናዮ እዩ። ምክንያቱ ናይ ሰብ ፋይል ዝርዝር ሽም ገለ ክወፅእ ስለ ዘይብሉ ማለት እዩ። እዚ ድሕሪ ምባል ናብቲ ካልኣይ ኣርእስትና ክንሰግር ከለና ኣብ ሽወደን ቴሌቪዥን ሓደ ካብቶም ዝዓበዩ ፕሮግራማት ኡፕድራግ ግራንስክኒንግ ዝበሃል እዩ። እዚ ንዘሎ ሕድገታት ወይ ግድፈታት መዝሚዙ ኣውፂኡ ኣብ ህዝቢ ዘቕርብን ነቶም ዝምልከቶም ኣካላት ኣብ ሕቶ ዘቕርብን ኮይኑ ንሓደ ዕማም ወሲዱ ግራንስካ ምግባር ኮንትሮል ወይ ከዓ ቸክ ምግባር እዩ መደቡ። ኣብዚ ናይ ሎሚ መደቦም ትማሊ ዝፈነውዎ ማለት እዩ፣ እዚ ናይ መጨረሻ መደቦም፣ ናይ ወለዲ ፍራስትሬሽን ረኣይዎ ብዝብል ኣቕሪቦም፣ እንታይ እሱ፣ ብፍላይ እቲ ፕሮግራም፣ ቡክስታብስ ባርነን ዝብል እዮም ገይሮሞ። እቲ ሊንክ ክንሰደልኩም ኢና። ኣብዚ እንታይ እቲ ሽግር? ወለዲ ደቆም ወይ ኣውቲዝም ወይ ከዓኒ ADHD እንተለዎም፣ እዚኦም እቶም ወለዲ ባዕሎም ብሰንኪ ከምዚ፣ ብሰንኪ እቲ ዘሎ ስትራክቸር ጭንቀት ዝገብሩ ከም ዘለዉ፣ ካብዞም ዝተሓተቱ ወለዲ ሕቶ ዝተዋህቦም 5,000፣ ሰለስተ ካብ ኣርባዕተ ካብቶም ወለዲ ናይ ኣእምሮ ጭንቀት ከም ዝገብሩ፣ እዚ ከዓ ብምንታይ ምዃኑ ተዘርዚሩ ኣሎ። እቲ ሽግር እንታይ እዩ? ነዚ ጉዳይ እዚ ADHDን ኣውቲዝም ዘለዎም ቆልዑት ዝሕግዙ ትሽዓተ ዝተፈላለዩ ኦርጋናይዜሽንስ ኣለዉ። ነዚ ዝተገብረ መርመራ ንክገብሩ ኣቴንሽን ዝበሃል ኦርጋናይዜሽን ነዚ ዝምልከት ዝሰርሕን እቲ ኡፕድራግ ግራንስኪንግ ዝበሃል ፕሮግራም ናይ ቴሌቪዥንን እዮም ብሓባር ገይሮሞ። ን5,000 ወለዲ ደቆም ADHDን ኣውቲዝምን ዘለዎም ሓቲቶም ብሰንኪ ዘሎ ስትራክቸር ትሽዓተ ዝተፈላለዩ ኣካላት ኢንቮልቭድ ስለ ዝኾኑ ሓደ ማእከላይ ሓላፍነት ዝወስድ ኣካል ስለ ዘየለ እቶም ወለዲ ባዕሎም ሓላፍነት ወሲዶም ብዙሕ ክገብሩ ይፍትኑ እሞ ልዕሊ ዓቕሞም ኮይኑ ካብ ኣርባዕተ ሰለስተ ናይ ኣእምሮ ጭንቀት ከም ዝገብሩ ዘለዉ እዚ ፕሮግራም ኣቕሪብዎ ኣሎ። ብዝበለፀ እቶም ሽወደን ቋንቋ ፅቡቅ ትመልኩ እቲ ሊንክ ረኣይዎ እሞ ኣዝዩ ሓጋዚ እዩ። ብዙሓት ብዛዕባ እዚ ዝተዛረቡ ኣለዉ፣ ብዛዕባ እዚ ዝተሓተቱ ኣለዉ። እዚ ከዓ እንታይ እዩ? ንኣብነት ኣብኡ ወለዲ ዝበላ ኣለዋ። ናብ ቮርድ ሴንትራለን ትኸይድ፣ ቮርድ ሴንትራለን ይሰደካ፣ ሪፈር ኢሉ ይሰደካ። እንደገና እቶም ካልኦት ከዓ ናብኡ መልሱኻ፣ ኣብ ከምዚ ኮለሊ ናብ ቡብ ሰዱኻ ማለት እዩ። ቡብ ከዓ ናብኡ መልሰካ ተሸጊርና ምስ በለት ንሓደ ናይዚ ጉዳይ እዚ ን25 ዓመት ዘፅንሐ ስቨን ቦልተ ዝበሃል ክኢላ ፕሮፌሰር እዩ። ብዛዕባ ናይ ቆልዑትን ናይ መንእሰያትን ስነ ኣእምራዊ ጉዳይ ዘፅንዕ ኣብ ካሮሊንስካ ኢንስቲትዩት ዝዓበየ ኢንስቲትዩት ናይ ሽወደን ኣብዚ ማለት እዩ። 25 ዓመት ሪሰርች ብዛዕባ ኒውሮሳይኪያትሪስካ ፋንክሽንስኔትሰትኒ ናይ ስነ ኣእምሮ ቁሩብ ጉድለት ዘለዎም ጉዳይ ዘፅንዕ እንታይ ኢሉ? እቲ ዝቐለለ ኢሉ ወለዲ ብምሉእ እቲ ጾር ባዕሎም ክሽከምዎ እንተደይፈተኑ እዩ። ምኽንያቱ እቲ ሲስተም ሽግር ኣለዎ። ትሽዓተ ዝተፈላለዩ ኣካላት ስለ ዝሰርሑ ኣብዚ ሓደ ካብኦም ከዓ ማእከላይ ሓላፍነት ዝወስድ ስለ ዘየለ በዚ ምኽንያት ነቶም ወለዲ እቲ ሓላፍነት እቲ ክፀሩ ስለ ዝፍትኑ ዘለዉ ኣይክእልዎን እዮም። እዚ ብምልኡ ከዓ ንዕኦም ናብ ጭንቀትን ናብ ምርካብ ምስኣን ጠቕላላ ከነርክብ ኣይንኽእልና። ወለዲ ኢንተርቪው ተገብሩ ኣለዉ። እቲ ሊንክ ብታሕቲ ክትርእይዎ ኢኹም። እዚ ርእዮና እቶም ኣብ ገዛና ከምኡ ዓይነት ጉዳይ ዘለና ወይ ከዓ ከምኡ ዓይነት ጉዳይ ዝመፀና ነዚ ጉዳይ ብኣጋ ብኸመይ ሃንድል ክንገብሮ ከም ዘለና ኣብ ሜድያ ወፂኡ ኣዛርብ ካብ ሃለወ ዓብዪ ሃገራዊ ሽግር ምዃኑን ኣብ ኩሉ ከምዚ ዓይነት ሽግር ዘለዎ ስድራ ቤት ነዚ ምኽሪ ናይዞም ፕሮፌሰር ስቨን ቦልተ ነቶም ካልኦት ኣብኡ ዝገልፅዎ ተመክሮ ናይ ኣዴታት፣ ናይ ኣቦታት፣ ናይ ወለዲ ብኡ ዝግለጽ ዘሎ ንዕኡ ኣብ ረብሓ ኣውዒሎም በዚ ጉዳይ እዚ ካብ ዝግባእ ንላዕሊ ተሸኪሞም ክፀርዎ ፈቲኖም ከምዚ ንሪኦ ዘለና ካብ ኣርባዕተ ወለዲ ሰለስተ ናይ ኣእምሮ ጭንቀት ገብሩ ከም ዘለዉ እንድሕር ዳ ይግለጽ ኣሎ። ዝቐሊል ስለ ዘይኮነ ነዚ ጉዳይ እዚ ክመሃሩሉ ማዕረ ማዕሪኡ እውን ብዛዕባ ኣብዚ ሰሙን እዚ ኣብ ሜድያ ብብዝሒ ክግለጽ ዝቐነየ ናይ ትሕቲ ዕድመ ዝኾኑ ትሕቲ 18 ናይ ነፍሰ ቅትለትን ናይ ጭንቀት ነዚ ናይ ስነ ኣእምሮ ጭንቀት ብኣጋ መርመራ ዘይምግባር፣ ሪጋ ምንዋሕ፣ ብእኹላት ሓካይም ዘይምህላው ኣብዚ ዓውዲ እዚ ብዙሓት ክመሃሩ ከም ዘለዎም ብሕጂ መንግስቲ ናብኡ ኢንቨስት ክገብር ከም ዘለዎ ሕፅረት ከም ዘሎ ሪጋ ነዊሕ እሞ ኣብቲ ሪጋ ከይበፅሑ ነብሶም ዘጥፍኡ ኣብነታት ገሊፆም ከቕርብዎ ቀኒዮም ኣለዉ። እዚ እንታይ ማለት እዩ? ነቲ ዘለዎም ጭንቀት ቀልጢፎም ሓገዝ ረኺቦም ብኣጋ ክንዲ ዝእለዩ ኣብ ምድንጓይ ዝተፈጥረ ነብሶም ናይ ዘጥፍኡ ኣብነታት እንዳተገልፀ ሜድያ ብዛዕባ እዚ ክዝረብ ቀኒ። ኣብቲ ሓፈሻዊ ናይ ሜድያ ስራሕ እንታይ እዩ ዝተባህለ? እኹል ብቑዕ ዓቕሚ ሰብ የለን፣ ክኢላታት ኣብ ቦታ ይፀንሑኻን። እዚ ኩሉ ሽግር እዚ ነቲ ናይቶም ቆልዑት ናብ ስጉምቲ ምውሳድ ዘኺዶም ዘሎ የቀላጥፍ ስለ ዘሎ ነዚ ጉዳይ እዚ ክረኣይ ኣለዎ ኢሎም ገሊፆም ኣለዉ። ነዚ ዝምልከት እውን ሊንክ ብታሕቲ ክንገብረልኩም ኢና። ስለዚ እቲ ዝኸውን ዘሎ ናይ ክኢላታት ኣብቲ ዝነብሮ ሕብረተሰብ ዘሎ ሃገራዊ ሽግር ብናትና ቋንቋ ተረዲእና እንታይ ክንገብር ከም ዘለና እውን ካብኡ ክንፍትን ነቲ ቋንቋ ሽወደን ንኸመሓይሽ እውን ነዚ ንብሎ ዘለና ኣብ ግምት ኣእቲኹም ነቲ ፕሮግራም ክትከታተልዎ ከዓ ናይቲ ኡፕድራግ ግራንስኪንግ ዘዳለዎ ፕሮግራም ቡክስታቭስባርነን ዝብል ኣብ ታሕቲ ክንሰደልኩም ኢና። እዚ እንተኢልና ንሎሚ እተን ዘቕረብናየን ክልቲአን ኣርእስቲ እዚአን ኮይነን ምናልባት ካብ ዝሓለፈ ሰሙን ዝመፀና ሕቶታት ብተደጋጋሚ ዝመፅእ ማለት እዩ። እቲ ናይ ፓስፖርት ጉዳይ ብብዝሒ ስጋዕ ሕጂ እውን ካብዚ ኸይዶም ተመሪዖም ዝወለዱ ሓድሽ ርክብ ዝመስረቱ ስለ ዝኾኑ እቲ ናይ DNA ነገር ከም ዘይፈቕድሎም ከም ዘየለዉ በቪስሌትናት ፕሪንሲፕ እዩ ዝበሃል። እሱ ኣሻላሻል ናይ ሕጊ ማለት እዩ። ኣሻላሻል ዝግብኦ ኣብ ዓዲ ከሎ ይነብር ነይሩ፣ ድሕሪኡ ዝወፀ፣ ድሕሪኡ ምስኦም 2 ዓመትን ዝያዳን ብሓንሳብ ተተቐሚጡ DNA ገይሮም ይወምፁ ነይሮም። ሕጂ ሓዳሽ ፍልይ ዝበለት ነገር መፅያ ዘላ ንገለ ሰባት ሽግር ፈጢራ ዘላ ክልተ ሰለስተ ዝኸውን ኬዝ ርኢ ኣለኹ። እዚ እንታይ እዩ? ቅድሚ ሕጂ ኣብ ኤርትራ እንተለዉ ስድራኻ ኣብ ኤርትራ ኢንተርቪው ገይሮም ኣብ ኤርትራ ወዲኦም ኣብኡ ከለዉ ውሳኔ ይወሃቦም እሞ ካብቲ ሃገር ወፂኦም ሽዑ ጎረቤት ዓዲ ምስ ከዱ ትራቨል ዶኩመንት ወይ ኣልያ እቲ ፍሬምሊንግ ፓስ ተዋሂብዎም ይመፁ ነይሮም። ሕጂ ግን ኣብ ውሽጢ ሃገር ኮይኖም ንዝሓተቱ ወላ እኳ እንተሃብናኩም ፓስፖርት ሂብና ክነውፃኩም ስለ ዘይንኽእል ነፂግናዮ ኣለና ዝብል መፂ ኣሎ። ነደ ፓስፖርት ስለ ዘቕረበት ሂቦም ንህፃናት ምንፃግ ወይ እውን ንሓዎም ካብ ኤርትራ ወፃኢ ንዘሎ ሰብ ሂቦም ንኣብ ኤርትራ ዘለዉ ግን ካብኡ ክትወፁ ስለ ዘይትኽእሉ ኢሎም ዝነፅጉ ኣለዉ። እዚ ኣዝዩ ኣሸጋሪ እዩ። ምክንያቱ ጉዳይ ዘለዎ ሰብ እንድሕር ዳ በዚ ዝብልዎ ዘለዉ ኮይኑ ኣብ ውሽጢ ሃገር ዘለዉ ደቁ ናይ ምንፃግ ተኽእሎ ዓብዪ። ምክንያቱ ውሽጢ ሃገር ካብ 5 ዓመት ንላዕሊ ፓስፖርት ናይ ምውፃእ ዕድል ስለ ዘየለ ፓስፖርት ስለ ዘይብልኩም ተባሂሉ እቲ ናይ DNA ዝመፅእ ነይሩ። ፓስፖርት ናይ ምሃብ መስርሕ ኣብ ውሽጢ ሃገር ንልዕሊ 5 ዓመት ዕድሚኡ ስጋዕ ዘይተኻእለ ስድራ ቤታት ሕጂ እውን ካልእ ምብትታን ሓደጋ ክገጥሞም እዩ ማለት እዩ። ስለዚ ነዚ ሓበሬታ እዚ ሕጂ ዝመፅእ ዘሎ ስለ ዝኾነ ሰባት ቅድሚ ሕጂ ኣብ ውሽጢ ሃገር ወዲኦም ገለ ዳሕራይ ጎረቤት ሃገር ወፂኦም ዝመፁ ዝነበሩ እዚ ተኽእሎ እዚ በዚ ሓደሽቲ ዝወሃብ ዘሎ ውሳኔታት ይተርፍ ስለ ዘሎ እዚ ዓብዪ ሽግር ክፈጥር እዩ፣ ዘየድሊ ሓጎፅጎፅ ክፈጥር እዩ። ነዚ ከዓኒ ምናልባት እቶም ዝምልከቶም ኣካላት ወይ እቶም ኢንተረስት ግሩፕ እዚ እውን ኣልዒሎም ክዘራረብሉ እዚ እንታይ ማለት እዩ? እዚ ኣብ ዓዱ ከሎ ውሽጢ ሃገሩ ኮይኑ እቲ ጉዳይ ተወዲኡ ከምቲ ቅድሚ ሕጂ ዝነበረ ኩነታት ሪኡ ዝሓሸ ኩነታት ዕድል ተተፈጢሩ ሰላም ተመፂኡ ክወፅሉ ዝኽእሉ ናብ ስድርኦም ክእከብሉ ዝኽእሉ ነገር ዕድል ምኽልካል ክመፅእ፣ ብፍላይ ከዓ መስቲ ናይ 3 ወርሒ ገለ ዝበሃል ቀልጢፎም ዘመልከቱ እሞ ሕጂ ገዛን ስራሕን ደይምልከቶም። ብሰንኪ እዚ እንድሕር ደኣ ሓሊፉ ግን ተመሊስካ ስራሕን ገዛን ኢልካ ስድራ ቤት ምብታን ከስዕብ ስለ ዝኾነ ነዚ እውን ኣቓልቦ ዘድልዮ ኢልና ናይ ሎማዓንቲ መደብ ኣብዚ ክንዛዝም ኢና። ዝቕፅል ሰሙን ብተመሳሳሊ ትሕዝቶ ስጋዕ ንራኸብ። ሰላም ቅንያት እንዳበልኩ ናይ ሎማዓንቲ መደብ ኣብዚኣ ክውድየ። ዝቕፅል ሰሙን ካልእ ትሕዝቶ ሒዝና የራኽበና። ሰላም ቅንያት።